سلام أملا على متركبو كبرات عزبتي أزو انترتيمنت لومي حانت لبي تتنكف بناي فقراوت المجميرة بزيت تصبناي مستر التزازم حق إنا زان تحزلكم يمتعزل له فقري حد جزي كابتو نريئن لعلي عميق مستر كم زلو تريا كسام موداتا سانا حبيركم صنحو ساميئيلن سارونن كابز فالوطو درو سلسة عمتات حليفو النبرة فقروم كمتا مصحفتي زنبب فصوم زبهار عينيتو زنبرة ساميئيل فكارن حالاين قبل على سارون زنبورو كبرت نخلن دقي هوانا زبهجيو سارون دما ساميئيل نمحقواس عدو إلاي تفلتن كل سب معاسي مرعخو من نابلة يحطو من فقروم بحدار تسنيو زل ألما فقري كخون اللهم يتصبيهم نبرة كاب قربا اوان جميرغن ساميل طبايق قير جمره سارون زخونه ነገር ከም ዘሎ ይርዳ እኳ እንተነበረ ንሱ ግን ድኻም ስራሕ እዩ እናበለ በምክንያት ንኽሓልፎ ኣይተጸገመን ሓደ ምሸት ግን ሓደ ፍሉይ ነገር ክገብረላ ቃል ኣተወላ ኮይኑ ድማ እታ መዓልቲ ኣኸለት እወ እታ ዘይልምት ምሸት ሰማያት ኣስመራ በወርቃዊ ሕብሪ ተሰሊሙ ናብ ጸልማት ገጹ ይዘው ዝነበረ اتنايت سفر هدأت بناي رحو أغلبات دمتن بحشخ زبل نفاسن استعبل لهم موتي زنبره ساميئيل أب كرمت عبي مع تصعود ويلو أبي ما نايدو حزوه زنبره قيح فيوري مسزلو بوسو وقوب كداونتن أزي تسامامئه لبو ببرتو أنا هرتهرم نبرت اتبرها نايت غزا هسسيلو قبل عليقو كعرف كله ساميئيل لك كم حدا كاب بلوز لبو ولد وطاقت بهاريز مسل زنبره كناخه أبي أنتو عميقون مسترهم قوحي نبب نبره ما عاد صوت خفته سارن وطت نسانتي تسليم تصغرا بملعاد السمامع بإس تسرحت صبوق درس تخدينا نتناي درس تلفي أب تحتي تدموق مبراتي إنا تنصبارقه نسافتا سماي زوردت كوخوب تمثل نبرت سامي أزي تتصبيكا بلت سارون بفشختا ساميل جن يسحقان سارون بلا دمصونا تحنانقه እዚ ፊዮርዚ ናይ መወዳእታ ህያ በዩ ካብለም ጀሚሩ ኣመንጎና ዝነበረ ኩሉ ተወዲዩ ደጊም ክድውልለይ ወይ ክትደልዩኒ ኣይትፈትኒ ክረኽበኪ ይደልኒ በላ ሳሮን ሰምዖቶ ክተኣምን ኣይካለትን እትድሞቕ ፍሽኽተኣ ብቕጽበት ናብ ናይ ስምባደ ንብዓት ተቐየረ ስለምንታይ እንታይ ጌጋ ገይረ ሓንቲ መዓልቲ እኳ ዘይቀየምኩኻ እናበለት ለመነቶ ሳሙኤል ግን ልቡ ከም እምነት ሪሩ ምኽንያት የብለይን ጥራይ ስልችኒ ኢሉ ብጭካነ መለሰላ ሓንሳብ ገዲፍዋ ገጹ ምስ ለወጠ ድማ ንድሕሪት ከይተመለሰ ናብ ጸልማ ተጓዕዘ ሳሮን በቲ ጽቡቕ ድረስ ለቢሳ ኣብታ ኣፍ ደገ ተንበርኪኻ ክትበክን ከላ እቲ ህስስ ዝበለ መብራህቲ ጥራዩ ምስክራ ዝነበረ ሳሮን ን10 መዓልታት ካብ ቤታ ይወፀትን እቲ ጽቡቕ ድረስ ኣብ ኩርናዕ ተደርቢው እቲ ፊዮር ድማ ኣብ ልዕሊ ጠረጴዛ እናደረቀ መጸ ስለምንታይ ስልችኒ ይብለኒ ስለምንታይ ነቲ ቃል ኪዳንና የፍርሶ እናበለት ንርእሳ ተሓትት ነበረት ሳሙኤል ንኽትረኽቦ እኳ እንተፈተነት ስልኩ ዓጽዩ ክትረኽቦ ይከኣለትን ድሕሪ 11 መዓልቲ ሳሮን ነቲ ዝደረቀ ፊዮር ንኽትድርብዮ ከተልዕሎን ከላ ኣብ መንጎድ ፊየሪ ሓንቲ ንእሽቶ ዝተጠቕለለት ወረቐት ረኸበት ይእዳዋ እንዳተንቀጥቀጠ ድማ ከፈተቶ ሳሙኤል ጸሓፈያ ዝነበረት ጽብቕተይ ነዚ ደብዳቤ ዝኽተንብብዮን ከለኺ ምናልባት ኣነ ኣብዛ ዓለም እዚኣ ዘይኩሉ ይኽእል እየ ምኽንያቱ ሓኪም እቲ ኣብ ውሽጢ ርእሰይ ዘሎ ሕማም ንሕደ ሳምንታት ጥራይ ዕድመ ከም ዝህበኒ ምስ ነገረኒ ዓለም ኣብ ቅድመይ ጸልመተት መሳይ ኣብ ሆስፒታል ክትመላለስን ክትሰቃይን ክሪአኪ ደለኹን በቲ ጽቡቕ ድረስ ለቢስኪ ፊዮር ሒዝኪ ዘሎ ኩሉ ምስሊ ጥራይ ኣብ ኦምረ ሒዘ ክኸይድ መሪፀ መሪር ቃላት ዝተዛረብኩኺ ክጸልእኒ እሞ ንኽትርስዕኒ ክጥዕመኪ ኢለ ይቕረበለይ ፍቕረይ ብሰላም ንበሪ ሳሮን ነታ ወረቐት ሒዛ ናብታ ኣፍ ደገ ወፀት ጸልማት ነበረ እቲ መብራህቲ ገና ህስስ ኢሉ ይበርህ ነበረ ሳሙኤል ንዓኣ ንምክልኻል ኢሉ ነቲ ቃንዛ ንበይኑ ተሰኪሞ ሓሊፉ እቲ ጽቡቕ ድረስ ናብ ናይ ሓዘን ክዳን ተቐየረ
ክቡራት ተዓዘብቲ ኣዙ ኢንተርቴይመንት እዛ ዛንታ እዚኣ ክሳብ ክንደይ ልቢ ትትንክፍ ይርዳእኒ ሓደ ግዜ ሰባት ብጭካነ ዝፈላለዩና ኮይኑ ይስምዓና ግናኸ ኣብ ውሽጦም ዓቢ ምስጢር ንዓና ናይ ምሕላው ባህግን ሒዞም ይኾኑ በዛ ዛንታ እዚኣ እንታይ ተማሂርኩም ኣብ ቦታኹም ተስፍሩልና ቪድዮና ተፈቲኹሞ ላይክ ሰብስክራይብ ሼር ብምግባር ኣተባብዑና ቀጻሊ ብኻልእ መሳጥ ዛንታ ክሳብ ንራኸብ ተሰናዩ